Sport, Popo Sport, Topo Sport, Topo Sport, Popo Sport, Popo Sport. سلام زخبركم تخطاتلتي على توزينا سبورت النهو سناي مكتتالكونا لكم دما يمنا بلجيمويت كلب انتر مارشيوانتي لو منغو اب كلنا محبراو مراخبيتات قصعتا نتمالي وديو عبيت عوتا زغوانات صفا ايرتراوي اولمبيكاوي بينيام غرماي تفانياتهم زاغانتا ابتا عوتات بينيام اسنيا زرغحتو ناي فيديو ناي صحفون ملئختي بحبار كوينا تاريخ صريحنا اينا دحانكون زبل ملئختي اسديدام نتي اب تاريخ تاغانتا نزنت الات زي رسع ناي كلتشحن اسران اربعتن قتليا ماليا تور دي فرانس نموكال قتليا حبر الزلو مثل اللبي كم حلاقت فقرخة تغمت كلا نتوم اب كل كورناعات ناي علم اب قدم بشكلتا فولين برك انزخونا دقف نزهابوا ايرتراويان نموكال دما باندير ايرترا اسفيرا لام بيني نحمش تعمتات ماليانا يزاغانتا وديو دحر متصواتون بلوس عوتات دحر ممزقابون نزا عبعامو امينا عدلات زفترة اللو كلب دحان كوني لوالو بيني كالايتي ناي ورلو تورغان تودعا منيها كتكون انتر مارشي بوغعي دحان كون كابلتو حانت غانتاها ابزغص المعالتات ساعتاتون كخوني خقليو انكو عدحان متساكا كتبلو يام أمود داتا معالتات ناي ورح دار رغيسنا اللو أبزلنا غزي مسرح مسجار ناي ورلو ترتق رادمتي ناي تنويح غزي مزارب مع كنا زينا سبورت كوينو تسأنحا قداي إيرتراوي أولمبيكاوي تقراداماي بينيام غرماي معز أو غيرو اللهم كاب دحري مودا تور دي فرانس زعمتات حيزو شمبينيام غرماي مزتفلاليا غانتاتات كصواع كم تصنح زفلت كوينو ابز قربا سمونات كا ناي قدم اسرائيل برايم تيك ناي حجي ان اس ان سايكلين تيم اب حقفا كتاتو كم استسمامع التغاويحيوم بيني ابز حلف عمتات بالسرحو تاريخ زاغانتا خا كابز متصعمت سبورت اتحيزا بتغبرو زلا داغمه هنصت ار استقردم بشلت عالم كخونو قدنتي نيروم نبيني تفرم غانتا قلطف تقلادا ما يطريا يكونتن تونن مراحي مالت الليدر ارما وي سيمبول كمون ناي مصا كخوبنا بحقفا سلتاتو ار استماع كنا زينا قردم بشلت تخون قدنتيوم أولمبيكاوي تقلدا ماي بينيام غرماي اب كلتشحن اسران حدانيو كام ناي برو كونتيننتال غانتا ديلكو نا بلجيمويت كلب انتر مارشي تتصنبيرو نحموشت عمتات ماليانا يزا غانتا وديو اب ستتصاوتلو خا اتا غانتا كساب مراح غانتا مالت تيم ليدرز بتصح عدل كتبو خلا نسو خا كساب قتليا ماليا تور دي فرانس زركبوم زتفرالي عوتات بمحفاس مسحب عبيت سبونسرات كتكون اخ إلوام أبزا عمت جن أبزا جانتا بزحن دحريت زغوتت لوطات كرخ إليو قداي لاي سنسن نايك أو ما قرصن أما كنا زينا وصيو بزحتتات كالعلترا إيو تقدادمتي نايت اوتا كالاندروم يخون زحجزوم ستافات ابتا زلوا غانتا سلزمركوس مدنوغاي ممحدارني حنت غانتا نتقدادمتي رباشيو مخنياتو نايت اوتا كالاندروم فليطوم نزصبيوم زلو ودر مدلاواتهم كجمرو سلازلوم حنت غانتا رقعت انتدع زي بالله خوينو دما كواخبت تقرادمتا كالي نعوم تمتش غانتا قدليو نبوريو انتر مارشي مسلوتو بحبار تحويسا بلايسنس نايلوتو كورادرا ابزو السنالو بينيام زركبوم تقرادمتي انتر مارشي ولاون وعلن تحلوهم مرجعهم كقبرو مسلالوهم كلتا غانتاتات ابزحو وصالو بفلاي ابوتا مريحنت غانتا مال تيم ليدر كبيد نوص ازمص انتر مارشي نبينيام لوتو خا نارنولد ديلي حيزن مصين زفطرو مرجع مريحنت دما قليل كم زيكون رديوم بيني ماليا انتر مارشي وديو عبيت عوتات تغوناصيفيو حج دما مس حلمتات ناي جراند تورن عبيتي ناي كلاسيكس اوتا عوتاتن عبصقا وي ريسورس زلوا بعينتن بزحن زبلص استاف تونن كمون زبلص باجت زلوا غانتا كدلي قدنتيو سلازي بيني كاب انتر مارشي وصيو ناب كال غانتان تخده كاب لكعنت وصا يكونن انتر مارشي مفناو بيني وقعاو كاب جبرتو بتخال شنخ كا ان اس ان سايكلين تيم ممصا بيني وقعاو كتغبرو غزيز وستل لا يكونن انت دعا ابطاولا كله توديو مالتيو اذا قدم لومي اسرائيل برايم تيكس بالشم زنبرا كلب ابز اوان شماط راي يكونتن قيرا زلا سبونسرا
ናይ ልምምድ ማዓስከራን መንነታን ቀይረያ ንዓመት ስፖርት 2026 ክትኣትዎም ከምዛ ዓይነት ለውጥ ትገብር ዘላ ጋንታ ከም ቢንያም ዝኣመሰለ ተቀዳዳማይ ከተፈርም እንተደኣ ኢላ ድማ እትዛዕበየ ብልጫዩ እዛ ጋንታ ንቢኒ ወኒና ብሉጽ መራሒ ቅጽበታዊ ውድድር ትሩ ስፕሪንት ሊደር ረኺባ ማለት እዩ ዘለዎ ህውነትን ዛንታን ኣብ ግምት ኣትዩ ኣብ ግዜ ዓወቱ ካሜራታት ምስሉ ካብ ምስናድ ደው ዝብላ ይኮናን እዚ ከዓ ኣብ ምኽዕባት ስፖንሰርሺፕ ፍሉይ መክሰብ እዩ ዘለዎ ዳግመ ምህናጽ ትገብር ዘላ ጋንታ ድማ ከምዛ ዓይነት መንነት ዘለዎ ሰብ ኣገዳሲ እዩ ልዕሊ ኩሉ ግን ደናጉ ቢኒ ኣብ ኩሉ ዝረግጻ ምዃነን እቲ ዝዓበየ ዛጋንታ ክትረብሓሉ ትኽእል ነገር እዩ ቅጽበታዊ ውድድር ማለት ስፕሪንት ክገብር ይኽእል ሓጸርቲ ዓቐብ ክድይብ ኣይጽገምን ናይ ክላሲክ ዓወት የምጽእ ብዙሕ ቅርጽ መሬት ዝውንኑ መድረኻት ይዕወት ኣብ ዝተጓደለት ጉጅለ ዝቐልጠፈ ሕምባበ ይውነን እዚ ኩሉ ድማ እዩ ንቢኒ ልዕሊ ውፁእ ናይ ቅጽበታዊ ውድድር ተቀዳዳማይ ማለት ፒር ስፕሪንተር ዝገብሮ ኣብ መወዳእታ ዝመጽእ ድማ ናይ ነዊሕ ግዜ ወፍሪ እዩ እዚ ተቀዳዳማይ ገና ወዲ 25 ዓመት ብምህላው ገናውን ክሳብ ወዲ 40 ዓመት ዝበጽሕ ክቀዳደም ሕልሚ ስለ ዝውንን እዛ ጋንታ ኣብ ዙርያኡ ተሰሪሓ ካብዚ ዘለዎ ዝዓበየ ኮኸብ ክትሃንጽ ትኽእል እያ በዚኦም ከዓ ብዙሓት ወገናት እንተዳ ውድእ ኮይኑ NSN ሳይክሊንግ ቲም ተቀዳዳማይ ጥራይ ዘይኮነት መጻኢ ክትስእለሉ ትኽእል ተቀዳዳማይ ከም ዝወነነት ዝኣምኑ ሓደ መስርሕ ምስግጋር ዕውት ዝበሃል ክልቲኦም ወገናት መክሰብ ምዝህልዎም እዩ NSN ሳይክሊንግ ቲም ሓድሽ ስፖንሰር ዓብ ወፍርን ንነዊሕ ዝዓለመ ዳግመ ህንጸትን ተካይድ ዘላ ጋንታ ብምዃና ንቢንያም ርግኣትን ርእሰ ምትእምማንን ትፈጥር ጋንታ ክትከውን ትኽእል እያ ሙሉእ ናይ ጸወታ ካላንደራ ኣብ ዙርያ ቢንያም ክትሃንጾ ስለ ትኽእል ድማ ዝዓበየ ብልጫ ክኸውን ይኽእል እዩ ኣብ ከምዚ ዓይነት ኩነታት ድማ እዚ ጸሊም ኮኸብ ቀጠልያ ማልያ ግራንድ ቱር ዓወታት ከም ገንት ወቨልገም ሚላን ሳን ሪሞን ዝኣመሰሉ ሞኑመንትስ ናይ መድረኽ ዓወታት ግራንድ ቱርን መሪሕነት ናይ ክላሲክ ውድድራትን ክሓፍስ ርሒብ ዕድል ኣለዎ እዛ ጋንታ ማዓስከራ ኣብ ስጳኛ ከባቢ ባርሰሎናን ጂሮናን ይክኸውን እዚ ቦታ ድማ ምስ ምቹእ ኩነታት ኣየር ንልምምድ ዝኸውን ጽርግያታትን ሓያል ናይ ልምምድ ባህልን ስለ ዘለዎ ንቢኒ ዓመት ሙሉእ ብዝግባእ ልምምዱ ከካይድን ነቲ ዝሓልሙ ዓወታት ክረክብን ሓጋዚ እዩ እዛ ጋንታ ፉሊ ናይ መወዳእታ ምርሒት ማለት ላስት ማን ሊድ አውት ስፔሻሊስት ይኹን ቦታ ዘትሕስኪ ኢላ ክትቀርበሉ ካብ ዘለዋ ነገራት እዮም ቢኒ ዝሓለፈ ቱር ዲ ፍራንስ እዞም ነገራት ክሳብ ክንደይ ከም ዝሃሰይዎ ማንም ስሕቶ ይኮነን እዛ ጋንታ ናብ ቱር ዲ ፍራንስ ከም መርሒ ጋንታ ጌራ ኣብ ተምጻሉ እዞም ነገራት እቶም ኣገደስቲ ሓይልታት እዮም መስርሕ ምስግጋር ኦሎምፒካዊ ተቀዳዳማይ ቢንያም ግርማይ ነቲ ተቀዳዳማይን ነታ ጋንታ ጥራይ ኣይኮነን ኣገዳሲ ንቅድድም ብሽክለታ ዓለም እውን ዓብ ዝተዋጽኦ ኣለዎ ቢኒ ንብዙሓት ኣፍሪቃውያን ተቀዳደምቲ እቲ ዝዓበየ ሞዴል ኮይኑ ከም ዘሎ ዝፍለጥ ኮይኑ NSN ሳይክሊንግ ቲም ከዓ ንቢኒ ምስትሕዝ ንቅድድም ብሽክለታ ዓብ መልእኽቲ ትሰድድ ኣላ ማለት እዩ እዛ ጋንታ ብቅጽበት ዓወት ክትጎናጸፍ ሓሊና ከም ዘላ እዩ እቲ መልእኽቲ ተቀዳዳማይ ኤርትራዊ ሞዋሊ ስዊዘርላንዳዊ ማዓስከር ኣብ ስጳኛ ስለዚ ቢኒ ኣብ 2026 ተወሰኽቲ ናይ ግራንድ ቱር ናይ መድረኽ ዓወት ቃልሲ ንቀጠልያ ማልያ ዓወት ናይ ክላሲክ ውድድራት ምስ ብሉጽ ምርሒት ወይ ሊድ አውት ሓያል ቅጽበታዊ ውድድር ብሓፈሽኡ ድማ ኩሉ ዘድልዮ ዝተማልኣሉ ዘተኣማምን ተቀዳዳማይ ክኾነልና ንምነ ኣብ ዝኸዶ ይኺድ ጽቡቕ ዕድል ነዚ ጸሊም ኮኸብ ሊቨርፑል ንወዲ 58 ዓመታት ስልጣንያ ኣርነ ስሎት እንተዳ ኣባሪራቶ ነቲ ብደገፍቲ ታጋንታ ኣዝዩ ፍቱው ዝኾነ ጀርገን ክሎፕ ክትጽውዖ ከም እትኽእል እዮም ዝተፈላለዩ ጽንጽንታታት ዘረድኡ ዘለዉ ክሎፕ ምናልባት ንጻውዒት ሓለፍቲ ሊቨርፑል እንተዳ ተቐቢልዎ ክሳዕ ምውዳእ ናይ ዝዓመተ ስፖርት እዩ ክኸውን ይብሉ እዞም ወረታት ምክንያቱ ዛጋንታ ንኣሰልጣኒ PSG ዘሎ ሉዊስ ኤንሪከ ከም ናይ ነዊሕ መደብ ሒዛቶ ከም ዘላ ዝገልጹ ምንጭታት ስለ ዘለው ትብል መርበብ ሓበሬታ ዘሳን ኣርነ ስሎት ዋላ እኳ ካብ 12 ግጥማት ኣብ 9 ተሳዒሩ እንተሃለወ ደገፍ ኣሜሪካውያን ወነንቲ ታጋንታ ከም ዘለዎ ይዝሕብር እቲ ስልጣኒ ምዞም ወነንቲ ዝገብሮ ዘሎ ዝርርብ ልክዕ ከምቲ ናይ ቅድሚ ሓደ ዓመትን ፈረቓን ዝነበረ ከም ዝኾነ ይዘረድእ ዝተቐየረ ነገር ከም ዘየለ ንምግላጽ እዩ ስሎት ከምዚ ዓይነት መግለጺ ዝህብ ዘሎ
ዘሳን ግን በንጻሩ እትሰልጣኒ ደገፍ ናይ አባላቱ ናሳኔ መጽኸም ዘሎ ያትሕብር እዛ መርበብ ሓበሬታ ሓለፍቲ ሊቨርፑል ንዝኸፈ ውጽኢት ትጽቢት እናገበሩ ነቲ ድሕሪ 30 ዓመት ጽዋዕ ፕሪምየር ሊግ ዘዕተሮም ክለብ ዝምለሰሉ ኩነታት ኣብ ምንዳይ ከም ዘለው ያትገልጽ ሓድሽ ዓመት ናይ መወዳእታ ንስሎት ዝወሃቦ ዕድል ምዃኑ ድማ ተኣምኖ ምንጭታት ብምጥቃስ ተረድእ ሰንበት ምስታ ደኺማ ዘላ ዌስትሃም ውጽኢት ምዘየ መዝግብ ግን ነገራት ክቕልጥፉ ከም ዝኽእሉ እዮም ዝሕበሩ ብሉጽ ተጻዋታይ አርሰናል ቡካዮ ሳካ ምስ ናይ 5 ዓመት ዓርኩ ቶላሚ በንሰን ከም ዝተሓጽየ ተፈሊጦም እዚ እንግሊዛዊ ናይ ክንፍ ተጻዋታይ ኣብ ወቕቲ ማልያ አርሰናል ወዲ ብሉጽ ብቕዓት የንጸባርቕ ከም ዘሎ ዝፍለጥ ኮይኑ እነሆ ሕጂ ድማ ነቲ ናይ ውሽጢ ሜዳ ዝዕግብ ውጽኢቱ ካብ ሜዳ ወጻኢ ኸኣ ብሕፀ ገይሩ መሊሱ ባህታ ይውስኸሉ ወዲ 24 ዓመት ሳካ ነታ መሰትኡ ዝኾነት ናይ ነዊሕ ዓመት ዓርኩ ኣብ ከተማ ለንደን ኣብ ዝርከብ ዓብ ሆቴል እዩ ዘይተጸበየት ሕቶ ናይ መዋዕል ናብራ ሓቲትዋ በቲ ምሸት ኣዝያ ከም ዝተሓጎሰት ዝገለጸት ቶላሚ ኸኣ ንሕትኡ ኣወንታዊ ምላሽ ሂባቶላ ዕርክነት ሳካን ቶላሚ በንሰንን ካብ ዋንጫ ዓለም 2022 ኣትሒዙ ናብ ህዝቢ ወግዓዊ ከም ዝኾነ ይፍለጥ ንሳ ኣብ ዋንጫ ኤውሮጳ 2024 እውን ንሳካ ክትድግፍ ብተደጋጋሚ ኣብ ስታዲዮማት ትረአ ከም ዝነበረታ ይርስዕን ሳካ ማልያ አርሰናል ወዲው ኣብ ቻምፒየንስ ሊግ ናይ 100 ዓወት ኣብ ፕሪምየር ሊግ ካ ናይ 6 ነጥብ መሪሕነት ሒዙሉ ዘሎ ግዜ ነዝሕቶ ሕፀን ቶላሚ ኣሪቡላ ሰንበት ናብ ስታንፎርድ ብሪጅ ከይዱ አንጻርታ 6 ነጥብ ድሒራት ስዕቦም ዘላ ቸልሲ ኣብ ዝገጥመሉ ግዜ መን ይፈልጥ ሸቶም ዘመዝግብ ነዛ ሕጽይቱ ይውፍያ ይኸውን ኣሰልጣኒ አርሰናል ሚካኤል አርቴታ እተጻዋታይ ኣብ አርሰናል ፍሉይ ክብሪ ሒዙ ናይ ጾታ ግዜኡ ከም ዝሕልፍ እዩ ብዘይ ውልውል ዝምስክረሉ ብሉጽ ክእለት ኩዕሶ ከም ዘለዎ ዝእመነሉ ክሪስቲያን አሮስኮ ኣብ ዝመጽእ መዓልታት ናብ እንግሊዝ መጽኡ ናብ ኦልድ ትራፎርድ ውዕል ከም ዝፈርም ተፈሊጡ እዚ ናይ ምክልኻል ዓቕሚ ዘለዎ ኣከፋፋሊ ዋላ ካብ ዝክራማት ምስ ብራዚላዊት ክለብ ፎርታሌዛ እንተፈረመ ዩናይትድ ግን ዓቕሙ ብምርኣያ ተቐላጢፋ ንሓላፊ መስርሕ ምስ ጋርታ ጋንታ ጄይሰን ዊልኮክስ ልኢኻ ናብ ኦልድ ትራፎርድ ክመጽእ ወዲኣትሉ ኦሮስኮ ዋላኳ ኣብ ዝመጽእ መዓልታት ኣብ ኦልድ ትራፎርድ ፌርሙኡ ዘነብር እንተኾነ ማልያ ዩናይትድ ወዲኡ ግን ካብ ዝመጽእ ዓመታት ሒዙ ክጻወት ፋብሪዚዮ ሮማኖ እቲ ብሉጽ ክእለት ከም ዘለዎ ዝግለጸሉ ኮሎምቢያዊ $1 ሚልዮን ጥራይ ተኸፊልዎ እዩ ምስ ማንቸስተር ዩናይትድ ክጻወት ተሰማሚዑ ዘሎ ደገፍቲ ሬድ ዴቪልስ ዋላኳ ታጋንታ ብዝወሰደቶ ተበግሶ ሕጉሳት እንትኾኑ ምስ ኣጋጢሞም ዘሎ ናይ ማእከል ሜዳ ጸገም ግን ብቁልጡፍ ናብ ጸወታ ከኣቱ ነይርዎ ባህልቲኦም ዩናይትድ ኣብ 2021 ነዚ ሕጂ ሞተር ቸልሲ ኮይኑ ዘሎ ሞይሰስ ካይሴዶ ወዲኣትሉ እናተባህለ ብሰንኪ ምትእትታው ገለ ወከልቲ ካብ ምፍራሙ ከም ዝበኸረታ ይርስዕን ዩናይትድ ነዚ ድሒሩ ካብ ብራይተን ናብ ቸልሲ ብ115 ሚልዮን ፓውንድ ዝተሸጠ ተጻዋታይ ብ5.5 ሚልዮን ፓውንድ ክትዕድጎ ተቃሪባ ነይራ ካብዚ ትምህርቲ ወሲዳ ድማ ሕጂ ንኦሮስኮ ኣብ ምፍራም ክትወላወል ዘይደለየት አርሰናል ሰንበት ናብ ስታንፎርድ ብሪጅ ከይዳ ብትገጥመሉ ኣብ ዝክራማት ካብ ቸልሲ ዝተሰጋገረ ኖኒ ማዱከ ግዳይ ጸርፊ ከይከውን ብዙሓት ወገናት ስግኣቶም ይገልጹለው እዚ ተጻዋታይ ብረቡዕ ማልያ ጋነርስ ወዲኡ ቀዳሚ ተሸጥኡ አንጻር ሙኒኽ ኣመዝጊቢኡ ናብ ዝወሳነ ግጥም ዝኸይድ ዘሎ አርሰናልን ቸልሲን ብናይ 6 ነጥብ ፍልልይ ኣብ ቀዳማይን ካልኣይን ተርታ ፕሪምየር ሊግ ዘለዋ ጋንታ ከም ምዃነን መጠን ናይ ሰንበት ግጥም ኣብ ሩስን ኩነታት እዩ ክካየድ ተጽቢት ዘሎ ዋላኳ ማዱከ ምስ ደገፍቲ ቸልሲ ዝኾነ ጸገም ከም ዘይብሉን ተሓበረ ኣብቲ ወጣር ጸወታ ተሰሊፉ ምዝምስጥ ግን ማእከል ስሕበት ከም ዝኸውን ዘማት የብሉን ማዱከ ማልያ ቸልሲ ወዲ ንኽልተ ዓመታት ኣብ ዝተጻወተሉ ኣብ ታጋንታ መሪሕ ተራ ከም ዘይነበሮ ዝፍለጥ ኮይኑ ሕጂ ግን ኣብ ትሕቲ ኣላይነት ሚካኤል አርቴታ ኣብቲ ዝበለጸ ብቕዓቱ እዩ ዝርከብ ዘሎ ደገፍቲ ቸልሲ ኸኣ ምሳና ከሎ ከምዚ ዓይነት ዓቕሚ ዘየርኢ ዝነበረ ዝብል ስምዒት ክህልዎም ግድን እዩ ንሱ እውን ከምዚ ዓይነት ስምዒት ከም ዝህሉ ኣብ ግምት የእትዩ ከም ዘሎ እዩ ዘረድእ ማዱከ ካብ ቸልሲ ናብ አርሰናል ክመጽእ ከሎውን ብደገፍቲ አርሰናል ተቐባልነት ከም ዘይነበሮ ኣይርስዕን እዚ ተጻዋታይ ኣብዚ ናይ ስታንፎርድ ብሪጅ ሸቶም ዘመዝግብ ጽምብል ካብ ምግባር ክቁጠብ ድዩ ወይስ ነታ ከምዚ ናይ አርሰናል ዕድል ዘይከፈተትሉ ቸልሲ እዚ ይእጋረይ ዝብል መልእኽቲ ናይ ጽምብል እዩ ክሰደላ ሓቢርካ ክረዩ ኩብራት ተኸታተልቲ ነዚ ዕለት ዘዳለኽዎ ትሕዝቶ ኣብ ዝፈጺመ ኣለኹ ስለምክትታልኩም ኣዘየ መስግን ደጊመ ንቢኒ ጽቡቕ ዕድል ምንየሉ ሰሰናይ ንኹልና